ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀለ፣ ፍሉይ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ዝኸበርኩም ተኸታተልቲ ሲነማ ሰመረ፣ ውጽኢት ሳልሳይ መድረኽ ዙር ዞባ ማእከል ሒዘልኩም ቀሪበ ኣለኹ። ሰናይ ምክትታል። ቢኒ ብርኪ ሓጺን ሎሚ ዝነገሰ፣ ጽንዓት ለቢሱ ካብ ዘመን የማነ ታሪኽ ዝወረሰ፣ ልዕሊ ክቡር ማዕድን ልዑል ዕንቁ። ብፈደሬሽን ብሽክለታ ዞባ ማእከል ተወዲቡ ዝካየድ ዘሎ ሳልሳይ መድረኽ ዙር ዞባ ማእከል፣ ሰሉስ 22 ጥቅምቲ ኣብ መስመር ኣስመራ ሽከተ ኣስመራ እምባትካላ ቤት ገርግሽ ቀጺሉ ውዒሉ። ተቐዳደምቲ ዓበይትን ትሕቲ 23 ዓመትን ንግሆ ካብ ሜዳ ባሕቲ መስከረም ተበጊሶም ፈለማ ናብ ሽከት እዮም ኣምሪሖም። ተጠርኒፎም ክሳብ ብሎኮ ጎዳይፍ ድሕሪ ምብጻሕ ድማ ውድድሮም ካብ ብሎኮ ጎዳይፍ ከከም ዳንጋኻ ኮነ። ኣብ ከባቢ ሰላዕ ዳዕሮ ናይ ነጥቢ ቅጽበታዊ ውድድር ድማ ኣካየዱ። ሚልክያስ ማእከለን ኑር ኣሕመድ ዓብደልወሃብን ክልቲኦም ካብ ጋንታ ኣስፔኮ፣ ንኣድ ብርሃነን ካብ ደንደን ከኣ ነጥቢ ኣመዝገቡ። ሓያል ቁልቁለት መንጉዳ ምስ ወረዱ ከኣ ናይ ውልቂ ተቐዳደምቲ ሳይሞን ሚካኤል፣ ፊሊሞን ተወልደብርሃን፣ ማልያ ኣንበሳ ዓቐብ ለቢሱ ኣብቲ ውድድር ዝኣተወ ሳሙኤል ሃብቶምን ከምኡ እውን ሲራክ ምስጉን ካብ ኤሪቴል፣ ዮናታን ኪዳነ ካብ ኣስፔኮ፣ ንኣድ ብርሃነ ካብ ደንደን፣ ዳንኤል ርእሶም ካብ ጋንታ ደቡብ ካብ ዓባይ ጉጅለ ኣምሊጦም ንበይኖም ተጠውዮም ኣንፈቶም ነስመራ ኣቕንዑ። ፍልልዮም ድማ ካብ ግዜ ናብ ግዜ ኣግፍሕዎ። ኣብ ዓቐበት መንጉዳ ድማ ሳይሞን ሚካኤል፣ ሳሙኤል ሃብቶም ተመራሪሖም ነጥቢ ኣመዝገቡ። መንጉዳ ምስ ወጹ ግና ዓባይ ጉጅለ ብዘለዎ ዓቕሚ ንቕድሚት ወጸት። ኣብ ጎላጉል ሰላዕ ዳዕሮ ድማ ኣብ ሰለስተ ዓበይቲ ጉጅለታት ተመቓቐለት። ኣብ ዓዲ ጓዕዳት ከኣ መራሒት ጉጅለ ቁጽራ ካብ 7 ናብ 18 በጽሐ። ኣብ ብሎኮ ጎዳይፍ ድማ ኣብ መበል 80 ኪሎ ሜትር ተዳልያ ዝነበረት ናይ ነጥቢ ቅጽበታዊ ውድድር ኣካየዱ። ናሆም መኮነን ካብ ኤሪተል ድማ ቀዲሙ ሕንጻጽ ረገጸ። ሚልክያስን ዳይሞንን ከኣ ካብ ኣስፔኮ ስዒቦሞ ተዓወቱ። ብመስመር ቀሓውታ መናሃርያ ፍሮቤ ኣቢሎም ከኣ ብተቐዳደምቲ ጋንታ ኣስፔኮ እናተቐለሰት ላግዮታ ሓለፈት። ምኩር ተቐዳዳማይ ሜሮን ተሸመ ድማ ነቲ ኣብ ጎላጉል ሰላዕ ዳዕሮን ምውራድ መንጉዳን ዘርኣዮ ብሉጽ ጸወታ ንመራሒት ጉጅለ ካብ ጋንታ ኣስፔኮ ተረኪቡ ቁልቁል ቤት ገርግሽ ክሳብ እምባትካላ ኣጥዩ ኣብ እግሪ ነፋሲት ኣብጽሖም። መራሒት ጉጅለ ሽዱሽተ ኣስፔኮ፣ ክልተ ኤሪተል፣ ክልተ ሰምበል፣ ሓደ ደቡብ ዝርከብዎም ተቐዳደምቲ ካብ ዝነበርዋ 18 ጉጅለ ኣብ ነፋሲት ናብ ኣርባዕተ ተቐዳደምቲ ወረደት። ሚልክያስ ማእከለ ድማ ሓላፍነት ካብ ሜሮን ተሸከመ። ብምቕባል ንደቂ ጋንትኡ ናታን መድሃኔን ዓወት ክብሮምን ከምኡውን ሄብሮን ብርሃነ ካብ ሰምበል ኣኽቲቱ ክሳብ ሰይድሺ ኣደየቦም። ናታንን ሄብሮን ድማ ናይ ዓቐበት ሓያል ቅጽበታዊ ውድድር ብምክያድ ተመራሪሖም ኣተዉ። ዓወትን ሚልክያስን ከኣ ስዒቦሞም። ካብ ሰይድሺ ቁልቁል ወሪዶም ዓቐበት ዓርበ ረቡዕ ኣብ ዝሓዙሉ ቀጠልያ ማልያ ናይ ነጥቢ ለቢሱ ኣብዛ ውድድር ዝኣተወ ሚልክያስ ደጊሙ ሓላፍነት ናይ ጋንታ ብምሽካም ጸወታ ኣብ ምቕላስ ኣተወ። ኣብ ዓቐበት ኣምጺእዎ ዘሎ ርኡይ ብቕዓት ድማ ደጊሙ ኣመስከረ። ክሳብ ባር ድርፎ ድማ ኣደየቦም። ከም ስልቲ ሒዞሞ ዝኣተዉ ጋንታ ኣስፔኮ ንናታን ምዕዋት ኣብ ናይ ብጫ ማልያ ድማ ናታን ሓላፍነት ብምውሳድ መጥቃዕቲ ገበረ። ሄብሮን ድማ ክስዕቦ ፈተነ። ኣብ መወዳእታ ድማ ናታን መድሃኔ ካብ ኣስፔኮ ንውድድሩ ብ3 ሰዓትን 8 ደቂቕን 38 ካልኢትን ብዝኾነ ግዜ ቀዳማይ ኮይኑ ክዕወት ከሎ፣ ሄብሮን ብርሃነ ካብ ሰምበል፣ ሚልክያስ ማእከለ፣ ዓወት ክብሮም ክልቲኦም ካብ ኣስፔኮ፣ ህያብ ሃብቶም ብውልቂ፣ ዓወት ኣማን ካብ ደንደን፣ ሮቤል ሃብተማርያም ካብ ጋንታ ደቡብ፣ ኣኽሊሉ ኣተሽም ካብ ጋንታ ደንደን፣ ኑር ኣሕመድ ዓብደልወሃብን ካብ ኣስፔኮ፣ ኖቤል ሚካኤል ካብ ደንደን ክሳብ 10ይ ናይ መድረኽ ዓወት ኣመዝጊቦም። ኣብ ናይ ሰለስተ መድረኽ ዝተኻየደ ውድድር ኣብ ናይ ግዜ ናታን መድሃኔ ብ10 ሰዓትን 36 ደቂቕን 43 ካልኢትን ብዝኾነ ግዜ ክመርሕ እንከሎ፣ ካልኣይ ሚልክያስ ማእከለ ብ1 ደቂቕን 17 ካልኢትን ፍልልይ፣ ሳልሳይ ሄብሮን ብርሃነ ብ1 ደቂቕን 20 ካልኢትን ፍልልይ ይስዕብዎ። ናይ ዓቐብ ናታን መድሃኔ ብ10 ነጥቢ ክመርሕ ከሎ፣ ኢሳያስ ውሂበ ካብ ኤሪተል ብ8 ነጥቢ፣ ሄብሮን ብርሃነ ካብ ሰምበል ብ6 ነጥቢ ይስዕብዎ። ሚልክያስ ማእከለ ከኣ ቀጠልያ ማልያ ናይ ነጥቢ ብ23 ነጥቢ መሊስዋ ኣብ ራብዓይ መድረኽ ክኣቱ እዩ። ደቂ ጋንትኡ ኑር ኣሕመድ ዓብደልወሃብን ናታን መድሃኔን ከኣ ብ13ን 12ን ነጥቢ ይኽተልዎ። ኣብ ናይ ጋንታ ቅልስ ድማ ጋንታ ኣስቤኮ ብ31 ሰዓትን 54 ደቂቕን 0-1 ካልኢትን ክትመርሕ ከላ፣ ጋንታ ደንደን ድማ ብ5 ደቂቕን 31 ካልኢትን ትስዕባ። ኣብ ተመሳሳሊ ዕለት ኣብ ሰዓታት ድሕሪ ቀትሪ ተቐዳደምቲ ደቂ ኣንስትዮ እውን ኣብ መስመር ኣስመራ ሕምብርቲ ሽከተ ኣስመራ በጺሕኻ ምምላስ ናይ 84.4 ኪሎ ሜትር ዝሸፈነ ውድድር ኣካይደን። ኣብ ዘካየድኦ ውድድር ከኣ ሓያል ናይ ምምላቕ ፈተነ ክካየዳ ድሕሪ ምውዓል፣ ኣብ መወዳእታ ድማ ሚዛን ሃብተስላሴ ካብ ጋንታ ደቡብ ኣብ ከባቢ ዓዲ ጓዕዳድ ብዘካየደቶ መጥቃዕቲ ቀዳመይቲ ኮይና ክትዕወት ከላ፣ ሮምና ጉዕሽ ካብ ጋንታ ደንደን፣ ፌበን ሃይለ ካብ ሰራይር ሳዋ፣ ሞናሊዛ ኣርኣያ ካብ ጋንታ ደቡብ፣ ሲዶና ሃብቶም ካብ ጋንታ ሰራይር ሳዋ፣ ራሄል ዕቑባይ ካብ ዓራግ፣ ብርኽቲ ፍስሃየ ካብ ጋላ ነፍሒ፣ ሚለና ያፌት ካብ ደንደን፣ ቤትኤል ኤፍሬም ጋንታ ደቡብ ክሳብ 10ይቲ ናይ መድረኽ ዓወት ኣመዝጊበን። ብሓፈሻ ማልያ ኣንበሳ ዓቐብ ብርኽቲ ፍስሃየ ካብ ጋንታ ጋላ ነፍሒ ብ3 ነጥቢ ክትመርሕ ከላ፣ ሞናሊዛ ብ2 ነጥቢ ትስዕባ። ኣብ ናይ ነጥቢ ቀጠልያ ማልያ ድማ ሮምና ጉዕሽ ካብ ጋንታ ደንደን ብ19 ነጥቢ ትመርሕ ኣላ። ናርዶስ ጸጋይ ካብ ጋንታ ደቡብ ብ16 ነጥቢ፣ ሲልቫና ወልደሚካኤል ካብ ጋንታ ስዋይት ክለይ ብ11 ነጥቢ ድማ ይስዕብኣ። ብሓፈሻ ብውህሉል ግዜ ከኣ ሞናሊዛ ኣርኣያ ካብ ጋንታ ደቡብ ብ8 ሰዓትን 26 ደቂቕን 39 ካልኢትን ብዝኾነ ግዜ ትመርሕ ኣላ። ሮምናን ናርዶስን ድማ ብ22ን ከምኡ እውን ብ24 ካልኢት ፍልልይ ይኽተልኣ። ኣብ ናይ ጋንታ ድማ ጋንታ ደንደን ብ25 ሰዓትን 22 ደቂቕን 18 ካልኢትን ብዝኾነ ግዜ ክትመርሕ ከላ፣ ጋንታ ደቡብ ብ6 ካልኢት፣ ጋንታ ዓራግ ድማ ብ2 ደቂቕን 8 ካልኢትን ይስዕብኣ። ራብዓይ መድረኽ ረቡዕ 23 ጥቅምቲ ኣብ መስመር ኣስመራ ማይ ደምነት በለዛ ማይ ደምነት ኣስመራ ደቀምሓረ ሕምብርቲ ኣስመራ ቀጺሉ ክውዕል እዩ። ዝኸበርኩም ተኸታተልቲ ሲነማ ሰመረ፣ ድሕሪ ውድድር ምስ ዕዉታት ተቐዳደምቲ ደቂ ተባዕትዮን ደቂ ኣንስትዮን ዘካየድናዮ ዕላል ናባኹም ነብሎ። ደጊምና ሰናይ ምክትታል። ሕራይ ዝኸበርኩም ተኸታተልትና፣ ተቐዳደምቲ ጋንታ ኣስቤኮ ኣብዚ ናይ ሎም መዓልቲ ዝተኻየደ መድረኽ ብዓብላሊ ውጽኢት ናይ ብጫ፣ ናይ ዓቐብ ከምኡ ናይ ቀጠልያ ማልያ ለቢሶም ኣለዉ። ካብዚኦም ከኣ ናታን መድሃኔ ኣብዚ ሎም መዓልቲ ዝተኻየደ ውድድር ሓንቲ ናይ ዓቐብ ከምኡውን ብጫ ማልያ ወኒኑ ኣሎ። ሚልክያስ ማእከለ እውን ቀጠልያ ማልያ ሒዝዋ ንዝኣተወ ዓቂብዋ ኣሎ። ፈለማ ተቐዳደምቲ ሚልክያስ ማእከለ ከምኡውን ናታን መድሃኔ እንቋዕ ሓጎሰኩም። ውድድር ከመይ ነይሩ ሚልክያስ? ብመጀመርታ ብሰላማ ጀሚሩ ብሰላም ዝወዳእና ልዑል ፈጣሪ ከመስግኖ እፈቱ ማለት እዩ። ቀጺለ ከዓ ንዓኹም የመስግነኩም እዚ ዕድል ብምሃብኩም። ውድድር ድማ ጽቡቕ ነይሩ። ጽቡቕ ጀሚሩ፣ ጽቡቕ ዛዚሙ። ካብ መጀመርያ ሚልክያስ ማእከለ ንብዙሕ ዳርጋ ኣብ ቅድሚት ኢኻ ክትቅልስ ውዒልካ። ካብ ብመጥወይ መጺኻ እውን ንከተማ ኣስመራ ክትሓልፉ ከለኹም ነታ ጉጅለ ሽዱሽተ ተቐዳደምቲ ኣስፔኮ ኣብ ቅድሚት ነተን ዝነበራ ክልተ ተቐዳደምቲ ናይ ቴለ ከምኡውን ናይ ሰምበል ነይሮምኹም። ብዓብላል ግን ሽዱሽተ ተቐዳደምቲ ኣስፔኮ ኢኹም ኣብ ቅድሚት ነይርኩም። ከምኡውን ብሜሮን ተሸመ ንቁልቁለት እናተቐለሰት እውን ኣብ መጥወይ በጺሕኹም። እስኻ ኸኣ ድሕሪ መጥወይ ንዝበዝሕ ዓቐበት ከኣ ነቶም ደቂ ጋንታኻ ኣኸቲልካ ነዊሕ ዘዊርካ ኢኻ መጺኻ። ሎም መዓልቲ ኣብ ዓቐበት ብዙሕ ተመሓይሽካ ርኢናካ። እንታይ እዩ እቲ ለውጢ? እወ፣ መጀመርታ እቲ ለውጢ ካብ ትሬን ማለት እዩ። ተገዳስነት ናይ ትሬን ተሰሪሕካ ዘይልወጥ ነገር የለን። ስለ ጻዕርና ኢና ኸኣ ተቐይርና ማለት እዩ። ብፕሮፌሽናል ተቐዳዳማይ መርሃዊ ቅዱስን ከምኡ ድማ ናትናኤል ተስፋጽዮንን ብዝተገበሩልና ጽቡቕ ተገዲሶም ትሬን ብዝተኸባኸቡና ጽቡቕ ለውጢ ኣርእየ ማለት እዩ። ካብቲ ነበርኮስ ርኡይ ለውጢ ቀይረ ማለት እዩ። እወ፣ እቲ ኮርስ ኸኣ ሽዱሽተ ቆሪጽና ከድና። ሊደርና ኢልና ንሓስቦ ናታን መድሃኔ ማለት እዩ። እዚ ሎማዓንቲ ዕዉት ዝኾነ ናይዚ መድረኽ ሊደርና ስለ ነበረ የዋጻና እዩ ነይሩ። ከምኡ ድማ ብዝሒ ስለ ነበረና ኢና ንስሕብ ነርና ማለት እዩ። ካብ ኣንጎሎ ጥውይ ክንብል ንዕኡ ንምብጻሕ ሓንጻጽ እዩ ነይሩ እቲ ሓሳብ ማለት እዩ። ምዕዋት ጥራይ ኣይኮነን፣ ምክንያቱ እሱ ዓቐብ ስለ ድይብ ማለት እዩ። ዋላ እውን ብጫ ሒዙ ከውሕሳ ሙሉእ ተስፋ ስለ ዘለና ማለት እዩ። ንኸምኡ ኢልና ኢና ኸኣ ኣቲና። ኣምላኽ ሓጊዝና ድማ ወዲእናዮ ማለት እዩ። ንሱ ኸኣ ኣይሓመቐን። ማለት እቲ ዝጸዓርናዮ ፍረ ጻማናስ ኣርኢና፣ ዋላ ሓንቲ ኣይግድዓናን። ጽቡቕ። ኣብ ውድድር ቻምፒዮን ኣፍሪቃ እውን ካብታ ኣባል ሃገራዊት ጋንታ ኮይና ተዓዊታ ዝመጸት ኢኻ። ኣብኡ ናይ ትሕቲ 23 ዓመት ተሸላሚ ብሩር መዳልያ ኢኻ ኔርካ። እቲ ኣብኡ ንዕኡ ኢልካ ዝተዳለኻዮን ምስዚ ሕጂ ዝጸንሐካ ኣብዚ ውድድርን ኣብ ድኻምካ ወይ እውን ካልእ እንታይ ለውጢ ኣምጺኡልካ? እወ፣ ፈለማ እቲ ንገብሮ ነበርና ትሬን ንቻምፒዮን ኣፍሪቃ ኣይኮነን ነይሩ መጀመርታ ማለት እዩ። ምክንያቱ ቅድሚ ቻምፒዮን ኣፍሪቃ ዙር ኣሎ ኢልና ንሓስብ ስለ ነበርና ማለት እዩ። ንዙር ኢልና ኢና እንዳሉ ነርና። ቅድሚ ዙር ኮይኑ ማለት እዩ ቻምፒዮን ኣፍሪቃ ኣጋጢሙ። ናብኡ ቀየርናዮ ማለት እዩ፣ እቲ ፕሮግራምና ቀይርና ማለት እዩ። ቻምፒዮን ኣፍሪቃ ከይድና ከዓ ኣይሓመቕናን፣ ጽቡቕ ተጻዊትና ማለት እዩ። ብምልኣት ናብታ ሃገራዊት ጋንታ ነበርና። ተመሊስና ከዓ ከምኡ ማለት እዩ። ከምዚ ትሪኦ ዝወዓልካ ደሓን ኢና፣ ጽቡቕ ተጻዊትና፣ ኣምላኽ ይመስገን። ጋንታ ኣስቤኮ ኣብዚ ናይ ሎም ዓመት ዝካየድ ዘሎ ዙር ዞባ ማእከል ብጣዕሚ ዓብሊላ እያ ዘላ። ምስጢሩ እንታይ እዩ? እወ፣ ምስጢሩ እኮ ብፍሉይ ነገር ገለ ኣይኮነን፣ ግን ከም ኣነ ኮይነ ክዛረብ ተኮይነ ኣብቲ ጋንታ ፍቕሪ ኣሎ ማለት እዩ። ፍቕሪ ተሎ ከዓ ኩሉ ነገር ኣሎ፣ ምትሕግጋዝ፣ ፍቕሪ፣ ሓልዮት ተሎ ኩሉ ነገር ዘይብጻሕ ነገር የለን፣ ኩሉ እውን ይከኣል እዩ ማለት እዩ። ኩሎም ኣብታ ጋንታ እንደለና ማለት እዩ። ወላ ሓንቲ ኢና ደይንተናኾል ወይ እውን ደይንተሓባባ ማለት እዩ። እታ ሳምሶም ዝበለና ኣሰልጣኒ ኢና ከዓኒ ብግቡእ ኢና ንገብራ። ከምኡ ድማ ከፋቕረና ዝኽእል ዓይነት ኣሰልጣኒ እዩ ዝመርሓና፣ ሳምሶም ማለት እዩ። ንኹላትና ብሓንሳብ ኣኪቡ እዩ ናይ ፍቕሪ ነገር ዘርእየና ንኸይንፈላለ ማለት እዩ። እወ፣ እቲ ቀንዲ ኣነ ፍቕሪ ኢለ እየ ዝኣምን። ጽቡቕ። ሕራይ ሚልክያስ፣ ምስ ድኻምካ ኣለኻ፣ ሕጂ እውን ከይንሕዘካ፣ ሳልሳይ መድረኽ ጽበየኩም ኣሎ። ሕጂ እውን ማልያ ናይ ምውሓስ ቀጻልነትካ ከመይ እዩ ዘሎ? እወ፣ ቀጻልነተይ ናይ ማልያ ምውሓስ እኮ፣ እዛ ቀጠልያ ሒዘ ስለ ዘለኹ ንዓኣ ንምውሓስ እየ ዝጽዕር ማለት እዩ። ከምቲ ትፈልጦ ፊልደይ ስፕሪንት ስለ ዝኾነ፣ ካብኡ ዝሓለፈ ከዓ እንተ ደኣ ጽቡቕ ተሰሚዐኒ፣ ንብጫ ማልያ ዘሎ ናትናኤል መድሃኔ ንምሕጋዝ እየ ክጽዕር ማለት እዩ። ንብጫ ማልያ ክሕዝ ዘይኮነስ ንዕኡ ከመይ ኢሉ ክውድእ ከም ዘለዎ እየ ዝሓስብ እምበር፣ ዘይካ ቀጠልያ ማልያስ ካልእ ዝጥምቶ ዓይነት ማልያ የለን። ሕራይ የቐንየልና፣ ዓወት ንምነየልካ ሚልክያስ ማእከለ። ዝኸበርኩም ተኸታተልቲ፣ ሕጂ እውን ምስ ዕዉት ናይ መድረኽን ከምኡ እውን ብጫ ማልያን ናይ ዓቐብን ወኒኑ ዘሎ ተቐዳዳማይ ናታን መድሃኔ ናይ ሎም መዓልቲ ከመይ ከም ዝነበረ ውድድር ዝርዝር ክህበና እዩ። ምክትታልኩም ቀጽሉ። ሕራይ ናታን፣ ፈለማ እንቋዕ ሓጎሰካ። ሓጎስ ሃብኩም ሳንዲያጎ፣ ሓጎስ ሃብኩም። ከመይ ነይሩ ውድድር? ውድድር ብጣዕሚ ብርቱዕ ነይሩ፣ ብጣዕሚ ብርቱዕ ነይሩ ውድድር። ዳርጋ ርኢኹማ ኢኹም ካብ ውድድር ብጣዕሚ ኣዝዩ ብርቱዕ እዩ ነይሩ። ከምዚ ዝረኣኹሞ እዩ፣ ዳርጋ ካብ TMT ከባቢ እያ ኣነ ብሽክለታ ክቕይር ከለኹ ዝሃደመት ግሩፖ ነይራ። ንዓኣ ክንሕውስ ኢልና ቀዳሞት ወፂና ማለት እዩ። ሜሮን ተሸመ ነይሩ፣ ደሓር ጋንታና በብሓደ መፂኦም። ኣዝዩ ብርቱዕ ዝኾነ ታሽሙ ዘዊርናያ ክሮስዊንድ እውን ነይሩ ሓጊዝና። በቲ ዘወርናያ ዛውራ ከላይ ኩሎም ደንደን ተሪፎም ምስ ረኣናዮም መሊስና ነታ ቀዳመይቲ ምስ ረከብናያ እውን ቀፂልናያ። ኣብ ቀዳመይቲ ኸዓ ከምኡ ፀኒሖምና በዓል ኑር ኣሕመድ ገለ ጋንታና ማለት እዩ። ኣዝዩ ፅቡቕ ዝኾነ ዛውራ ዘዊርና ንፋስ ኣፀጊዕና ማለት እዩ። ክፍንዉና ክኢሎም። ሽዱሽተ ስፔኮ ንኸውን ሙሉእ መዓልቲ ክንዝውር ክኢልና ማለት እዩ ክሳዕ መወዳእታ። ክልተ ናይ መድረኽ ዓወት ኣመዝጊብካ ኣለኻ። ምስጢሩ እንታይ እዩ? ምኽንያቱ እዚ ንሪኦ ዘለና ብቕዓትካ ካብ ግዜ ናብ ግዜ ኣብ ጽቡቕ ኣቃውማ ኢኻ ዘለኻ። ከምኡ እውን ኣብ ቻምፒዮን ኣፍሪቃ ምስ ዓበይቲ ውድድር ተሳቲፍካ፣ ብሉጽ ዝኾነ ስራሕ ሰሪሕኻ ኢኻ መጺኻ ዘለኻ። እንታይ ተመክሮ ደሊብካ? ንዙር ዞባ ማእከል ከኣ ክልተ ማልያ ናይ ዓቐብን ብጫ ማልያን ለቢስካ ትመርሖ ኣለኻ ኣብዚ ሰዓት እዚ። እስከ ብሓፈሻ ናትካ ኣቃውማን ጋንታ ኣስፔኮ ሒዛቶ ዘላ ብሉጽ ዝኾነ ብቕዓትን ኣወሃሂድካ ከመይ ትገልጾ? ኦኬ፣ ብቕዓት እኮ ዳርጋ ነዚ ዙር ኢልና ቅድሚ ቻምፒዮን ኣፍሪቃ ከምዚ ክብለካ ዝጸንሐ ኣክሽ ማለት እዩ። ዙር ኢና ንሓስብ ነይርና። ነዊሕ ምድላዋት ኢና ጌርና ከምዚ ክብለካ ዝጸንሐ ምስ መርሃዊ ወላ ምስ ናቱ ትሬኒንግ ቀጻሊ ምስኦም ኢና። ዳርጋ ነዊሕ ክስታይ ኮይኑ ምስቶም ፕሮፌሽናል ኢና ትሬኒንግናስ ዳርጋ ከም ናቶም እዩ። ካብዚ ናይ ዞባ ማእከል ውፅእ ዝበለ ኣካይዳ ኣለና። ኣብ ጽቡቕ ብቕዓት ከኣ ሳልኦም እዩ ማለት እዩ። ከመስግኖም ደሊ በዚ ኣጋጣሚ እዚ። ናይ ሎማዓንቲ ጸወታ ዝነበረ እውን ኩሎም ብፍላይ ከኣ ንኩሎም ደቂ ጋንታና ከመስግኖም ደሊ ውጽኢት ናይ ኩሎም እዩ። ብፍላይ ከኣ ንኣክሽ ከመስግኖ ይደሊ ማለት እዩ። ከም ዝረኣኹሞ ዳርጋ ካብ ነፋስ ካብ እንዳፈሓም ኣትሒዙ ክሳዕ ዝለዓል ድርፎ ብጽቡቕ ኣዛውራ ኣምጺና ማለት እዩ። ነቲ ጋግ ዓቂቡ እውን ጽቡቕ ዝኾነ ኣምጺና። ኣነ ከኣ ፈቲነ ተዓዊተ ማለት እዩ። በዚ ኣጋጣሚ እዚ እውን ከመስግኖም ደሊ። ናይ ጋንታና ነገር ከዓ ዋላ ሓንቲ ትሬኒንግ ነዊሕ ተዳልዮም እዮም። ከምኡውን ኣሰልጣኒና ከመስግኖ ዝደሊ በዚ ኣጋጣሚ እዚ ኩሉ ነገር ክሳዕ ሕጂ ከይተሓለለ ዋላ ንግሆ ሰዓት 5 ለይቲ ተሲኡ ቁርስናን ገሊናን የዳልወልና ማለት እዩ። ኩሉ ነገር ከይደኸመ ሳሉ እዩ። ንዑ ከዓ እንኳዕ ሓጎሰካ ክብሎ ደሊ። ሕራይ ናታን፣ ተራ ሜሮን ተሸመ ሎም መዓልቲ ከመይ ትገልጾ? እዋእ፣ ናይ ሜሮን ተሸመ ብጣዕሚ ዓቢ ተራ ነይርዎ ኣብዚ ናይ ሎማዓንቲ ጸወታ። ዳርጋ ንሱ እዩ ጀሚርዋ እውን ክብል ይኽእል። እዛ ብሬክ ኣወይ ዝተፈጠረት ግሩፖ ቅድሚት ወፂና ኣነ ጀሚረያ ማለት እዩ። ቀልጢፉ ሜሮን መፂኡ ከዓ ናብታ ቀዳመይቲ ሃዲማ ዝነበረት ግሩፖ ንምሕዋስ ማለት እዩ። እሱ እዩ ቀዳማይ ከትራ ዝጀመረ እታ ግሩፖ፣ ኣፀጊዑ ክሮስ ዊንድ እውን ሓጊዝና። ዳርጋ ሜሮን ተሸመ እዩ ግሩፖ ምልእቲ ገሚዕዋ ዝኸደ እውን ክብሎ ይኽእል። ብጣዕሚ ዓቢ ተራ ነይርዎ። ሕራይ መወዳእታ፣ ጋንታ ኣስፔኮ ብዓብላሊ ዝኾነ ውፅኢት እያ ትመርሕ ዘላ። ከምኡ እውን ኩለን ማልያ ምሳኹም እየን ዘለዋ። ዙር ዞባ ማእከል ካብ ሕጂ ጋንታ ኣስፔኮ ብውልቅን ብጋንታን ወሲዳቶ ኢልና ደፊርና ክንዛረብ ንኽእል ዶ? እወ፣ ጋንታና ብዓብላሊ ዝኾነ ውፅኢት ትመርሖ ኣላ። ኣምላኽ ሓግዘና ማለት እዩ። ክሳዕ መወዳእታ ከምኡ ኢልና ዓቂብናያ ክንውድእ ኣይፍለጥን እዩ። ናይ ብሽክለታ ነገር እንታይ የጋጥመካ፣ ሎሚ ጽቡቕ ተዓዊትካ ጽባሕ እንታይ የጋጥመካ ኣይፍለጥን እዩ እሞ፣ ኣምላኽ ሓግዘና ንሕና ክንውድኦ ኢና ንብል። ሕራይ የቐንየልና ናታን፣ ንተዓዘብቲ ከምዚ ዓይነት መግለጺ ምሃብካ፣ ንሕና እውን ዓወት ንምነየልካ። ብሩኽ መዓልቲ። Thank you. ሕራይ ክቡራት ተኸታተልትና፣ ተቐዳደምቲ ደቂ ኣንስትዮ ሳልሳይ መድረኽ ኣስመራ ሕምብርቲ ሽከተ ኣስመራ ኣብ ዝተኻየደ ናይ 84.4 ኪሎ ሜትር ብነጥቢ ትመርሕ ዘላ ተቐዳዳሚት ጋንታ ደንደን ሮምና ጉዕሽ እያ። ሕጂ ምሳና ኣላ ሮምና ጉዕሽ፣ ነቲ ውድድር ኣመልኪታ ሓበሬታ ክትበና እያ። ከመይ ውዒሉ ሮምና ጉዕሽ ውድድር? እግዚኣብሔር ይመስገን፣ ጽቡቕ ውዒሉ። ጸወታ ብጣዕሚ ዘደንቕ ጸወታ እዩ ነይሩ። ብጣዕሚ ማለት ከቢድና ኣመና፣ ናይ በረኻ ኣመና ከቢዱ ኣሎ። እዘን ሰለስተ መዓልቲ ዝነበራ ኸዓ ብጣዕሚ ከቢድ ነይሩ፣ ግን በዲህናዮ፣ ካብዚ ንላዕሊ ክኸውን ከኣ ተስፋ ንገብር። ኣብዚ ተካይድኦ ዘለኽን ውድድር ናይ ዙር ዞባ ማእከል፣ ድሕሪ ቀትሪ ኢኽን ውድድር ተካይዳ ዘለኽን። እዚ ኸኣ ፌደሬሽን ብሽክለታ ዞባ ማእከል ንዓኽን ነጻ ኮይንክን ንክትወዳደራ ዕድል ብዝፈጠሮ እዩ። ኣካይድክንኦ ዘለኽን ውድድር ከኣ፣ ሰለስተ መድረኽ በጺሕክን ኣለኽን። ብ19 ነጥቢ ከኣ ኣብ ናይ ቀጠልያ ማልያ ትመርሒ ኣለኺ። ብሓፈሻ ካብ መወዳድርትኺ ከመይ ዝበለ ብድሆ ይፈጥረልኪ ነይሩ? ነዛ ማልያ ንምዕቃብ ትሰርሕዮ ዘለኺ ከመይ ይመስል? ብሓፈሻ እቲ ናይ ቀትሪ ንገብሮ ነገራት እወ በይንና እንዲና ንሰርሕ፣ ግን ጸሓይ ኩሉ ነገር ንዓና ከኣ ከብደና እዩ። ናይ ኣዋልድ ንግሆ ተዝኸውን ንብል ንሕና፣ ቀትርስ ኣመና ከቢድና። ናይ እዚኣ ማልያ ክዕቅባ ደግበረና ከኣ ጋንታይ ከም ሓቂ ጋንታ ንፉዓት ጋንታ ኣለዋኒ። ሳላ ንሰን እየ እዚኣ ማልያ እዚኣ ኣውሒሰያ ዘለኹ። ብነሰን በዘውሓስኦ ከኣ ክዕቅባ ከኣ ይጽዕር ኣለኹ። ስለዚ ራብዓይ መድረኽ ጽባሕ ይጽበየክን ኣሎ። ከምዚ ንሪኦ ዘለና፣ ብተኸታታሊ እዚ ውድድር ዝኸይድ ዘሎ፣ ኣምጺኽንኦ ዘለኽን ብቕዓት ደቂ ኣንስትዮ እውን ካብቲ ናይ ዝሓለፈ ብዝተዓጻጸፈ እኳ ደኣ ኣብ ጽቡቕ ብቕዓት ኢኽን ዘለኽን። ሎም መዓልቲ እውን ጋንታ ብጋንታ ኣብ ቅድሚት ክትስሕባ ርኢናክን ኢና። ኣብ ምምላስ ዓዲ ጓዕዳድ ግን፣ ጋንታ ደቡብ ተጻዋቲት ሚዛን ሃብተስላሰ ካባኽን ቁሩብ ማሕዲጋ ነቲ ውድድር ዛዚማቶ። ከመይ ነይሩ ናይዛ ተቐዳዳሚት እዚኣ ኣወጻጽኣን ኣብ ብቕዓት ጋንታኽንን ካልኦት ተቐዳደምቲ ጋንታን ብሓፈሻ ኣምጺኽንኦ ዘለኽን ብድምር ናይ ብቕዓት ደቂ ኣንስትዮ ኣብ ሃገርና? እቲ ጸወታ እኮ ብዝያዳ ሕጂ በርቲዑ ኣሎ እንድዩ። ብዝያዳ ግን ጋንታ ካልእ ሃዲማ ነይራ፣ ንሕና ደንደን ብምልኣና ኢና ወጺና ስሒብናያ። ንዓኣ ምስ ኣልገብናያ ኸኣ ቀልጢፋ ንሳ ደሪባሃልና። ምስ ደረበትልና እዩ እዚ ኩሉ ንሳ ከነርክባ፣ ዋላ ንሰን ጽዒረን እየን ከርክባ። ናይ ኣየርከባን ግን ኣብ መወዳእታ ኮይና ስፕሪንት ኸኣ ሓጊዘናኒ ንዓይ ከኣ ንኸኣትያ ማለት እዩ። ሕራይ፣ እዚ ውድድር ከምዚ ዓይነት ንዓኽን እንታይ ረብሓ ይፈጥረልክን? እዚ ጸወታ እዚ መጽእ ዘሎ ናይ ቱር ዲ ፍራንስ ንዕኡ ድኸውን እዩ፣ ነዳሉ ኣለና ማለት እዩ። ኣብኡ ኸኣ ነሳትፈና ግዜ ይሃልወና ማለት እዩ። ሕራይ፣ የቐንየልና ስለቲ ዝሃብክና ዕድል ንተዓዘብቲ ከምዚ ዓይነት መግለጺ ምሃብኪ። ንሕና እውን ኣብ ስራሕኽን ኣብ ጸወታኽን ዓወት ንምነየልኪ። ኣሜን። Thank you. ሕራይ ተኸታተልትና፣ ተዓዋቲት ናይ ብጫ ማልያ ኣብ ሰለስተ መድረኽ ሞናሊዛ ኣርኣያ ማልያ ለቢሳ ኣላ። ሕጂ እውን ሞናሊዛ ኣርኣያ ምሳና ኣላ። ንኹሉ ንጥፈታት ናይ ሳልሳይ መድረኽ ከመይ ከም ዝወዓለ ሓበሬታ ክትበና እያ። ፈለማ ሞናሊዛ፣ እንቋዕ ሓጎሰኪ። ከመይ ነይሩ ውድድር? መጀመርታ ቴንክ ዩ። ድሓር ከኣ ውድድር ደሓን እዩ፣ ጽቡቕ ነይሩ። ጽቡቕ ገይረ ተዳልየ። ወላ ሓንቲ ኣየሸገረን ማለት እዩ። ብ8 ሰዓትን 26 ካልኢትን ኣብ ቅድሚት ብምምራሕ ናይ ሰለስተ መድረኽ ብጫ ማልያ ለቢስኪ ኣለኺ። 22 ካልኢት ተፈንቲታ ካባኺ ሮምና ጉዕሽ ናይ ጋንታ ደንደን እያ ትስዕበኪ ዘላ። ነዛ ማልያ ኣብ ምዕቃብ እንታይ ዓይነት ስራሕ ጽበየኪ ኣሎ ራብዓይ መድረኽ? እወ፣ ማራ ዓቢ ስራሕ ይጽበየኒ ዘሎ። እዛ ሮምና ከኣ ቀላል ተጻዋቲት ኣይኮነትን። ክዕቅባሲ በቃ ታሽሙ ኸይነ ተዳልየ። ብሓፈሻ ተራ ደቂ ጋንታኺ ከመይ ነይሩ ሎማዓንቲ? ብጣዕሚ ጽቡቕ። ሳላ ደቂ ጋንታይ ዝኸዶ ዓወት ገለ ደቂ ጋንታይ እዮም ሰሪሕናለይ ማለት እዩ። ጓል ጋንታኺ ሚዛን ሃብተስላሰ ነዛ ናይ ሳልሳይ መድረኽ እውን ናይ መድረኽ ተዓዋቲት ኮይና ኣላ። ብሓፈሻ ኣብ ጋንታኽን ዘሎ ምውህሃድን ብቕዓትን ከመይ ትገልጽዮ? እወ፣ መጀመርታ ኣምላኽ ይመስገን ጽቡቕ ኣለና ብቕዓት፣ ድሓር ከኣ ምውህሃድ ከኣ ኣለና ማለት እዩ። ጽቡቕ ኣለና ማለት እዩ። ውድድር ደቂ ኣንስትዮ ኩሉ ግዜ ይዝሕል እዩ ዝበሃል እሞ፣ ኣብዚ እዋን እዚ ግን ካብ ግዜ ናብ ግዜ እናበርትዐ ይመጽእ ኣሎ። ኩሉ ምንቅስቓሳትክን ይኹን ተካይድኦ ዘለኽን ውድድርን ብሉጽ እዩ ዘሎ እሞ፣ ነዚ ካብዚ ንላዕሊ ክትውስኻሉ እንታይ ስራሕ ይጽበየክን? እወ፣ ብዙሕ ስራሕ ይጽበየና ኣሎ። ካብዚ ንላዕሊ ክንጽዕር ኣምላኽ ይሓግዘና። ሕራይ፣ ራብዓይ መድረኽ ነዛ ማልያ ለቢስክያ ክትኣትዊ ኢኺ። ኣብ ጋንታኹም እውን ቀለልቲ ዝኾና ተቐዳደምቲ ኣየለዋን። ዘስግኣኺ ተቐዳደምቲ ናይ መን ክለብ እየን? እወ፣ ዘስግኣኒ ኩለን ንፉዓት እየን። ብሓፈሻ ደንደን ማለት እዩ። ፌደሬሽን ብሽክለታ ዞባ ማእከል ሓድሽ ኣወዳድባ ብምግባር ሓድሽ ፌደሬሽን እዩ ነዚ ውድድር ዘካይዶ ዘሎ። ንዓኽን ንምጥዓም ተባሂሉ ከኣ ዝበለጸ ውድድር ንበይንኽን ልክዕ ማዕረ ደቂ ተባዕትዮ ኣብ በይንኽን ውድድር ሰሪዑ ነዚ ዙር እዚ ድሕሪ ቀትሪ የካይደልክን ኣሎ። እንታይ ረብሓ ረኺብክናሉ? እወ፣ መጀመርታ እኳ ኣይተቐበልና፣ እዚ ድሕሪ ቀትሪ ስለ ዘይለመድና ጽቡቕ ኣይነበረን። ሕጂ ግን ብጣዕሚ ጽቡቕ፣ ብፍላይ ንዓናሲ ጽቡቕ በቃ ብጣዕሚ። ሕራይ፣ የቐንየልና ምስ ድኻምኪ ኣለኺ፣ ንሕና እውን ዓወት ንምነየልኪ ብዝቕጽል። ሕራይ፣ ተቐዳዳሚት ጋንታ ደቡብ ሚዛን ሃብተስላሰ፣ ፈለማ እንቋዕ ሓጎሰኪ። ሓጎስ ኩላትና ብጣዕሚ። ሓጎስ የስሕቕ የብኪ እዩ እሞ፣ ከመይ ትገልጽዮ እዚ ሎም መዓልቲ? ንመወዳድርትኺ ፈሊኺ ንበይንኺ ተዓዋቲት ኮይንኪ ዘለኺ፣ እስከ ብሓፈሻ ግለጽያ እዛ ውድድር። መጀመርታ ነዚ ኣምላኽ የመስግኖ ብዛዕባ እዚ ዘርኣየኒ። ካልኣይ ከኣ ጸወታ ደሓን ብጣዕሚ ጽቡቕ ነይሩ። ዝኸበርኩም ተኸታተልትና፣ ሚዛን ሃብተስላሰ ሓንቲ ካብተን ኣብ ቻምፒዮን ኣፍሪቃ ንጁኒየር ወኪላ ብሉጽ ውድድር ኣርኣ ዝተዓወተትን፣ ሎም መዓልቲ እውን ምስ ዓበይትን ትሕቲ 23 ዓመት ብምዃን እየን ውድድረን ኣብ ናይ ዞባ ማእከል ዘካይዳ። እዘን ተቐዳደምቲ እዚአን ጁኒየር ደኣ ይኹና እምበር ብቕዓተን ምስተን ዓበይትን ትሕቲ 23 ዓመትን እየን ዝወዳደራ። ንዐአን ፈልያ ከኣ ቀዳማይ ናይ መድረኽ ዓወት ብምዝጋባ ሓጎሳ ኣብ ምግላጽ እውን ይሓጽራ ኣሎ። ሕጂ እውን ደጊምና ሚዛን ንተዓዘብትና እዚ ሓጎስ እዚ ከተካፍልዮም፣ በዚ ኣጋጣሚ እዚ ናይ ሎም መዓልቲ ሓጎስኪ እንታይ ትብልዮም እስኪ? ሎማዓንቲ እንድዒ በቃ ሓጎሰይ ወሰን የብሉን። ቀንዲ ቀንዲ ከዓ ንደቂ ጋንታይ ከመስግን ደሊ፣ ብኡ ከዓ ንምኬለ ትኩእ ኣብ ደረጃ ዘብጻሕኒ ማለት እዩ። እንድዒ ተመስገን እየ ዝብል ቃል። እዛ መጥቃዕቲ ክትወስድያ ከለኺ ማዕረ ክንደይ ርእሰ ተኣማምነት ወሲድልኪ ኢኺ? ሓያል ንፋስ እዩ ነይሩ። ካብ ዓዲ ጓዕዳት ክሳብ ብሎኮ ትመጺ ኸኣ ብዙሕ ጸዓት፣ ብዙሕ ሓይሊ ኣፍሲስኪ፣ ምስተን ጉሩብ፣ ዓባይ ጉሩብ ከኣ ተራባሪብኪ ኢኺ ነዚኣ ናይ መድረኽ ዓወት ረኺብክያ። ስለዚ ከመይ ዝበለ ምትእምማን ነይሩኪ? ብነብሰይ ስለ ዝተኣማመን እየ ቆሪፀያ። እዚኣ ክስዕራ ስለ ዝበልኩስ ስዒረያ ኸኣ። ከምኡ ኢለ ስለ ዝኣተኹስ ስዒረያ ኸኣ እንጂ። ኣብ ዝመጽእ ተሪፉ ዘሎ መድረኻት ካብ ሚዛን እንታይ ኢና ክንጽበ? ኣብ ማልያ፣ ኣብ ቀጠልያ፣ ኣብ ዓቐብ ወይ ኣብ ብጫ፣ ኣብ ምንታይ ኢኺ ክትሰርሒ እስኪ? ኣብ ብጫ። ሕራይ በሊ፣ ዓወት ንምነየልኪ። ዝኸበርኩም ተኸታተልትና፣ ሚዛን ብክቱር ሓጎስ ሓጎሳ ምግላጽ ሓጺርዋ ኣሎ። ንሕና እውን እንቋዕ ሓጎሰኪ።